ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 16 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ እፍልም። ኣብ ሰሜናዊ ቀይሕ ባሕሪ ዝርግሐን ተጸበጻሕነትን ማሕበራዊ ኣገልግሎታት ኣብ መነባብሮ ህዝቢ መስተርሆት ፈጢሩ። ኣብ ከተማ ኣስመራ ኣገልግሎት ረሳሕ ፈሳሲ ንምስፋሕ ዓበይቲ ዕማማት ተሰላሲሉ። ኣብ ንኡስ ዞባ ሎጎ ዓንሰባ ኣብ ሕጊ ዘተኮረ ኣስተምህሮ ንህዝብን ተማሃሮን ተዋሂቡ። ኣብ ቱርኪ ንኪዳን ሰሜን ኣትላንቲክ ኔቶ ዝቃወም ሰላማዊ ሰልፊ ተኻይዱ። ፊንላንድ ናብ ኔቶ ንምጽንባር ብወግዒ ሕቶ ከም ዘቕረበት ተገሊጹ። ኣብ ኣሜሪካ ዓሌታዊ ጽልኢ ዘበገሶ ምዃኑ ብዝተገልጸ መጥቃዕቲ ብውሕዱ 10 ሰባት ተቐቲሎም። ኣብ ሰሜናዊ ቀይሕ ባሕሪ ኣብ ዝሓለፈ 31 ናይ ናጽነት ዓመታት መስተርሆት ዝፈጥር ዝርግሐን ተበጻሕነትን ማሕበራዊ ኣገልግሎታት ከም እተሰላሰለ ተገሊጹ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ 31 ናይ ናጽነት ዓመታት ዝተዋደደ ማሕበራዊ ኣገልግሎታትን ትሕተ ቅርጽን ከምቲ ባህግና እኮ እንተዘይኮነ ኣብ መዓልታዊ ህይወት ህዝቢ መስተርሆ ከም ዝፈጠረ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ገሊጹ። ብምኽንያት ጽምብል ናጽነት ምስ ኤሪና ኣብ ዘካየዶ ቃለ መሕተት ኣቶ ረዘነ፣ መንግስቲ ካብ ጽባሕ ናጽነት ብዝገበሮ ንርሑቕ ገጠራት ኣብ ግምት ዘእተወ ወፍርን ጻዕርን ኣብ ኩሉ ጽላታት ርኡይ ምምሕያሽ ከም እተመዝገበን ህዝቢ ብቐረባ መሰረታዊ ኣገልግሎት ይረክብ ከም ዘሎን ኣብሪሁ። ንኣገልግሎት ጥዕና ብዝምልከት ኣብ ዝሃቦ ሓበሬታ፣ ቅድሚ ናጽነት ብድሩት ዓቕሚ ኣብ ኣዝዩ ውሱን ከባቢታት ዝነበረ ኣገልግሎት ንምስፋሕ ብዝተሰላሰለ ስራሕ፣ ሎሚ ክሳብ ዞባዊ መወከሲ ሆስፒታል ዝርከቦ 46 ትካላት ጥዕና ተዋዲዱ ኣገልግሎት ይህብ ከም ዘሎ ዝገለጸ ኣቶ ረዘነ፣ ተጠቃምነቱ እውን ምስቲ ኣብ ንቕሓት ህዝቢ ዝመጸ እወታዊ ለውጢ ብኡ መጠን ዕቤት የርኢ ከም ዘሎ ኣረዲኦም። ኣርባዕተ ሆስፒታላት ኣለዋ፣ ትሽዓተ ማእከል ጥዕናት ኣለዋ። ሓንቲ ማእከል ጥዕና እያ ነይራ ቀደም፣ ሕጂ ግን ትሽዓተ ማእከል ጥዕና ኣለዋ። ኣደን ህጻንን ኣይነበረን፣ ሕጂ ክልተ ኣደን ህጻንን ኣሎ። መደበር ጥዕና ሓንቲ ነይራ፣ ሕጂ 27 መደበር ጥዕና ኣለዋ። ስለዚ ክንክን ክሊኒክ ከኣ ዜሮ እዩ ነይሩ፣ ሕጂ ግን ክልተ እንተኣሽሙ ኣሎ። ነቑጣ ጥዕና ኣይነበረን፣ 20 ኣለዋ ነቑጣ ጥዕና። ብድምር ካብ ሓሙሽተ እዚ ትካላት ጥዕና ናብ 46 ትካላት ጥዕና ዓብዩ ኣሎ፣ ክብ ኢሉ ኣሎ። እዚ እኹል ድዩ እንድሕር ኢልካኒ፣ ገና ክዝርጋሕ ዝግብኦ ዘይተዘርግሖ ከባቢታት ኣለና። ብኡ መሰረት ከኣ ንዘሎ ጸገማት ሽግራት ናይቲ ህዝቢ ኣብ ግምት ኣእቲኻ ቀዳምነት ንርሑቕ ገጠራት ዝኸይድ ኣሰራርሓ ስለ ዝኾነ ኩሉ እቲ ክግበር ዝከኣል እንተኣሽሙ ይግበር ኣሎ፣ መጽናዕታት ይግበር ኣሎ፣ ዳህሳስ ይካየድ ኣሎ። ንጸገማት ንምፍታሕ ከኣ ዓቕሙ ዘፍቅደሉ እቲ መንግስቲ ይሰርሕ ኣሎ። ግንዛበ ዜጋታት ኣብ ኣገዳስነት ትምህርቲ እውን እናበረኸ ብምምጽኡ፣ ብዝሒ ኣብያተ ትምህርቲ ካብ 28 ናብ 445፣ ተሳታፍነት ተምሃሮ ድማ ካብ ኣስታት 7000 ናብ ልዕሊ 62000 ክብ ከም ዝበለ ሓቢሮም። 28 ኣብያተ ትምህርቲ እየን ነይረን። ኣብዚ ሕጂ እዚ ዘለና ግን 446 ኣብያተ ትምህርቲ ተሃኒጸን ኣለዋ፣ ትካላት ትምህርቲ ማለት እዩ። ክሳብ ክንደይ ብዝሒ ተምሃሮ ነይሮም ኢልካ እንድሕር ክትመጽእ ኮንካ፣ ቀደም 7162 ነይሮም ኣብ ምሉእ ዞባና። ሕጂ ግን 62417 ተምሃሮ ኣለዉ። እዚ ቁጽሪ እዚ ክትሪኦ ከለኻ ምስ ናይ ቅድም ሕጂ ዝነበረ ክተዛምዶ፣ ምስ 7000 ናብ 62000 ክድይብ ምኽኣሉ ክሳብ ክንደይ ትምህርቲ ዝርግሐ ከም ዘለዎ ዘነጽር እዩ። ተራ ደቂ ኣንስትዮ ኸ? ተራ ደቂ ኣንስትዮ 41.2 ሚእታዊት በጺሑ ኣሎ። እዚ እኹል ድዩ እንድሕር ኢልካኒ፣ ቀጻሊ ጻዕሪ ዝሓትት ምዃኑ ግን ከም መበገሲ ንጥቀመሉ። ኣብ መዳያት መጓዓዝያን መራኸቢታትን ዝተሰላሰለ ዕማማት ብዝምልከት ድማ ኣቶ ረዘነ፣ ናይ ቅጥራን ጽርግያታት ኣስመራ ባጽዕ፣ ባጽዕ ፎሮን ጋሕቴላይ ሽዕብን ክስራሕን ክሕደስን ከሎ፣ ናይ ሓመድ ጽርግያታት ባጽዕ ጉልቡብ፣ ባጽዕ ዓሰብን ዓዲ ቀይሕ ፎሮን ከም እተሰርሐ ብምጥቃስ፣ እዚ ኣብ ስፍሓትን ምዕባለን ኣገልግሎት መጓዓዝያ ዓቢ ኣስተዋጽኦ ከም ዝገበረ፣ ዝርግሐ መራኸቢታት ተንቀሳቓሲ ቴሌፎን እውን ንዝነበረ ጸገማት ከም ዘቃለሎ ገሊጹ። ካብዚ ንሽዕብ ዝኸይድ ኣሎ፣ ካብዚ ንፎሮ ዝኸይድ ኣሎ። እዞም ቅጥራናት እዚኣቶም እቶም ኣገልግሎት ዝህቡ ዘለዉ ስሉጥ ኣገልግሎት ዝህቡ እዮም። ሽዕብ ኣፍዓበት፣ ፎሮ ገልዓሎ፣ ገልዓሎ ባዳ፣ ኣፍዓበት ናቕፋ፣ ፎሮ እምሌ፣ ባጽዕ ማህሚመት። ካብ ባጽዕ ንጉልቡብ ዝኸይድ መስመር ዓቢ መስመር ኣሎ ኣብዚ። ካብ ጉልቡብ ሓሊፉ እውን ንቃራ ዝኣቱ። እዚ ማህሚመት ኣቱ፣ ካብ ማህሚመት ቃራ ይቕጽል። ካልእ እውን ብተመሳሳሊ፣ ካብዚ ንፎሮ፣ ካብ ፎሮ ሓሊፉ ገልዓሎ፣ ካብ ገልዓሎ ሓሊፉ ባጽዕ መንሽም ዓሰብ ዝኣቱ ኣሎ። እዚ ዓሰብ ዝኣቱ መስመር እውን ኣዝዩ ዓቢ ሃገራዊ መስመር እዩ። ኣብ ዞባና ብዘይካ ኣብ ኣዶብሓ ካልእ ኩሉ መስመር ቴሌፎናት ዘይብሉ ዳርጋ የለን። ኣቶ ረዘነ ኣብ መወዳእታ፣ ዝርግሐ ማሕበራዊ ኣገልግሎታት ምሉእነትን ኣድማዕነትን ንኽህልዎ፣ ፋሕ ዝበላ ዓድታትን ቁሸታትን ንምጥርናፍ ብዝተኻየደ ጎስጓስ፣ ብርክት ዝበላ ከም እተጠርነፋ፣ ዛጊት ዘይተጠርነፋ ንኽጥርነፋ ድማ ተበግሶታት ይውሰድ ከም ዘሎ ብምንጻር፣ ተበጺሑ ንዘሎ ደረጃ ብምዕቃብ ናብ ዝለዓለ ደረጃ ንምብራኹ ተራን ኣበርክቶን ነፍሲ ወከፍ ዜጋ ክሕይል ኣዘኻኺሩ። ኣብ ከተማ ኣስመራ ኣገልግሎት ረሳሕ ፈሳሲ ንምስፋሕ ሓድሽ መስመር ናይ ምውዳድን ዝነበረ ናይ ምጽጋን ንጥፈታት ይሰላሰል ኣሎ። ንጸብጻባት ወኪል ኤሪና ናዝሬት በይን ሚካኤል ሓድጉ። ኣብ ከተማ ኣስመራ ኣገልግሎት ረሳሕ ፈሳሲ ንምስፋሕ ልዕሊ 165 ሚልዮን ናቕፋ ዝወድእ ሓድሽ መስመር ናይ ምውዳድን ዝነበረ ናይ ምጽጋንን ንጥፈታት ከም ተሰላሰለ ኣብ ክፍሊ ማይ ዞባ ማእከል ሓላፊ ጨንፈር ረሳሕ ፈሳሲ ጂኦሜትራ ዮውሃንስ ሙሉ ሓቢሩ። ቅድሚ ናጽነት ዝበዝሐ መስመር ረሳሕ ፈሳሲ ኣብ ሰሜናዊ ክፋል እታ ከተማ ምንባሩ ዝጠቐሰ ጂኦሜትራ ዮውሃንስ፣ ኣብ ዝሓለፈ ናይ ናጽነት ዓመታት ግን ናብ ዝተፈላለየ መኣዝናት ንምስፍሑ ዓበይቲ መደባት ከም እተተግበሩ ገሊጹ። ተጠቃምነት መስመራት ረሳሕ ፈሳሲ ምስ ምዝርጋሕ ዓበይቲ መስመራት ወይ ዓበይቲ መትረባት ተኣሳሲሩ ዝኸይድ ኮይኑ፣ ጎኒ ጎኑ ዓመታዊ ካብ 250 ክሳብ 300 ሓደስቲ መስመራት ናብ ኣባይቲ ይለግብ ማለት እዩ። ብኡ መጠን ድማ ኣብዚ እዋን እዚ 65 ሚእታዊት ካብ ጠቕላላ ስፍሓት ከተማ ኣስመራ ኣገልግሎት ረሳሕ ፈሳሲ ብመስመር ክረክብ ከሎ፣ 15 ካብ ሚእቲ ኣብ ጎዳጉዲ ዝጥቀም ማለት እዩ። እቲ ዝተረፈ 20 ካብ ሚእቲ ግን ጌና ኣገልግሎት ናይ መስመር ረሳሕ ፈሳሲ ዘይረኸበ ማለት እዩ። ብመሰረት ዝወጸ ውጥን ብልዕሊ 75 ሚልዮን ናቕፋ ኣብ ሰሜናውን ደቡባውን ክፋላት ከተማ ኣስመራ ኣስታት 10 ኪሎ ሜተር ሓደስቲ መትረባት ረሳሕ ፈሳሲ ከም እተዋደዱ ዝጠቐሰ ጂኦሜትራ ዮውሃንስ፣ ኣብ ሰሜናዊ ክፋል ማለት ከባቢታት ኣኽርያ መደሽቶ፣ ገዛ ታኒካ መደሽቶ፣ ከምኡ እውን ኣርባዕተ ኣስመራን ማይ ተመናይን ኣስታት 4 ኪሎ ሜተር፣ ኣብ ደቡባዊ ክፋል ድማ ማለት ቀሓውታ ደንበ ሰምበል፣ ደንበ ሰምበል ሰምበል፣ ከምኡ እውን ኤክስፖ ኣስታት 6 ኪሎ ሜተር ሓደስቲ መትረባት ከም እተሰርሑ ኣፍሊጡ። ነዚ ከም መቐጸልታ ናይቲ ኣብ ሰሜናዊ ወገን ዝተኻየደ ዓበይቲ መትረባት ናይ ምስራሕ መደብ፣ ኣብ ከባቢታት ኣኽርያ መደሽቶ፣ ገዛ ታኒካ መደሽቶ፣ ኣርባዕተ ኣስመራ፣ ከምኡ እውን ገለ ክፋል ማይ ተመናይ ኣስታት 4 ኪሎ ሜተር ዝንውሓቱ ዝተፈላለየ ዓቐን ዘለዎ ማለት እዩ፣ ኣብ ሰሜናዊ ክፋል ክስራሕ ከሎ፣ ኣብ ደቡባዊ ድማ ካብ ቀሓውታ ደንበ ሰምበል፣ ባርጅማ ደንበ ሰምበል፣ ኤክስፖ ደንበ ሰምበል ናብ ሰምበል ዝዝርጋሕ ከኣ ናይ 6 ኪሎ ሜተር ዝንውሓቱ ዓበይቲ መትረባት ተሰሪሑ። ብጠቕላላ ኣስታት 10 ኪሎ ሜተር ዝንውሓቱ መትረባት ተሰሪሑ ድሕሪ ናጽነት፣ ልዕሊ 75 ሚልዮን ናቕፋ ዝኾኑ ወጻኢታት ድማ ተገይሩሉ ኣሎ ማለት እዩ። ብዘይካዚ ብሰንኪ እርጋንን መዓበስትን ኣገልግሎት ኣቋሪጹ ዝነበረ ኣብ ዝተፈላለዩ ከባቢታት ዝርከብ ካብ 700 ክሳብ 900 ሚሊ ሜተር ዝሰንጣቒቱ 176 ኪሎ ሜተር መስመራት ረሳሕ ፈሳሲ ልዕሊ 80 ሚልዮን ናቕፋ ወጻኢ ብምግባር ከም ተጸገነ እውን ኣረዲኡ። ኣብዞም ዝሓለፉ 30 ዓመታት ካብቶም ዓቢ ኣተኩሮ ተዋሂብዎም ዝተሰርሑ ኣብ ደቡባዊ ክፋል እዩ መብዛሕትኡ ተሰሪሑ። እዚ ድማ ቀንዲ ማይ ኩዖ ናይ ዲጋ ማይ ነፍሒ ከም ምዃኑ መጠን፣ ምስቲ ማይ ኩዖ ናይ ዲጋ ማይ ነፍሒ ድማ ብጥንቁቕ ኣገባብ ክስራሕ ስለ ዘለዎ፣ እቲ መስመራት ናይ ረሳሕ ፈሳስን ዝናብ ማይን ተፈላልዩ ክኸይድ ስለ ዘለዎ፣ ካብ 700 ክሳብ 900 ሚሊ ሜተር ሰንጣቒት ዘለዎም ኣብ ከባቢታት ቀሓውታ ደንበ ሰምበል፣ ባርጅማ ደንበ ሰምበል፣ ኤክስፖ ደንበ ሰምበል፣ ከምኡውን ኣብ ከባቢ ኤክስፖ ኣብዚ ሓደሽቲ ኣባይቲ ሰምበልቱ ወይ ከኣ ናይ ቦንዳ ኣባይቲ ንብሎ ድማ ዓበይቲ መስመራት ተዘርጊሖም ኣለዉ። እዚኦም ሕጂ ብንውሓት እንተርኢናዮም ኣስታት 7.5 ኪሎ ሜተር ንውሓት ኣለዎም። ልዕሊ 31 ሚልዮን ናቕፋ ድማ ወጻኢታት ተገይርሎም ኣሎ ማለት እዩ። ብጠቕላላ ኣብቲ 30 ዓመታት ክረአ ከሎ ድማ ልዕሊ 176 ኪሎ ሜተር ዝንውሓቱ መስመራት ረሳሕ ፈሳሲ ተጸጊኑ፣ ልዕሊ 30 ሚልዮን ናቕፋ ወጻኢታት ድማ ተገይርሉ ኣሎ ማለት እዩ። ቅድሚ ሕጂ ናብቲ ቀንዲ መስመር ረሳሕ ፈሳሲ ዘይፈስስ ዝነበረ ናይ ኣኽርያ፣ ሰምበል፣ ኣርባዕተ ኣስመራ፣ መዓስከር ኣውገት፣ ምህራም ጭራ፣ ካምቦ ፍላንሳ፣ ቃሓውታን ማይ ጭሆትን እውን ናብ ማይ ብላ ከም ዝሕወስ ከም እተገብረ ዝሓበረ ጆሜትራ ዮሃንስ፣ ኣብ እዋን ክራማት ንነዊሕ ዓመታት ክዕለቕለቕ ዝጸንሐ ከባቢታት ማይ ኣባሻውል፣ ሸል ዑቕባ ሃይለን ከባቢ ባር ትብለጽን ብልዕሊ 10 ሚልዮን ናቕፋ ብፕሮጀክት ዓዲ ሃሎ መሰረታዊ ፍታሕ ከም ዝረኸበ ገሊጹ። ሓደ ካብቲ ዓበይቲ ፕሮጀክታት ተባሂሉ ዝተሰርሐ፣ እዚ ኣብ ከተማ ኣስመራ ናይ ዕልቕልቕ ቦታ ተባሂሉ ክግለጽ ዝጸንሐ ከባቢ፣ እዚ ጎደናታት ኣፍዓበትን ማይበላን ተባሂሉ ዝጽዋዕ ከባቢ ማይ ኣባሻውል ማለት እዩ። እዚ ናይ ዕልቕልቕ ቦታ፣ ከባቢ ሸል ዑቕባ ሃይለ፣ እዚ እንዳ ሚኒባስ፣ ከምኡውን ክሳብ ባር ትብለጽ ከባቢ ዝዝርጋሕ ኮይኑ፣ እቲ ብኡ እተሰላሰለ ስርሓት ድማ ነቲ ዝነበረ ዓበይቲ መስመራት ናይ ዝናብ ማይ ብሓደሽቲ ቱቦታት ምቕያርን ምሉእ ብምሉእ ድማ ነቲ ዝነበረ ናይ መእከቢ ካችፒት ዝበሃል ድማ ንዑ ምሉእ ብምሉእ ምቕያር እዩ ነይሩ። እዚ ልዕሊ 10 ሚልዮን ዝኸውን ናቕፋ ወጻኢታት ተገይርሉ እዩ ተሰላሲሉ። እቲ ወጻኢታቱ ብፕሮጀክት ዓዲ ሃሎ እዩ ካብ ንዋቱ ክሳብ ማሽነሪኡ ተሸፊኑ ማለት እዩ። ጎኒ ጎኒ ናይቲ ዝካየድ ምስፋሕ መስመራት ብኮም ዝተጠርነፈ ምዝርጋሕ ናይ መስመር ረሳሕ ፈሳሲ እውን ተኻይዱ ማለት እዩ። እዚ ሕጂ ኣብ ከባቢታት ንኡሳን ዞባታት ኣኽርያ፣ ሰምበል፣ እዚ ገጀረት፣ እዚ ከባቢ መዓስከር ኣውገት ንብሎ ማለት እዩ። ኣርባዕ ኣስመራ፣ ዕዳጋ ሓሙስ ከኣ ከባቢ ምህራም ጭራ፣ ማይ ተመናይ፣ እዚ ብካምቦ ፍላንሳ ዝጽዋዕ ቦታ፣ ጎዳይፍ ድማ ኣብ ከባቢ ቃሓውታ፣ ከምኡ ገዛ ባንዳን ማጮሆትን፣ እዚ ብኮም ተጠርኒፉ ነቲ ናይ ምስፋሕ ናይ መስመራት ረሳሕ ፈሳሲ ዝተሰላሰለ እዩ ማለት እዩ። ጂኦሜትራ ዮሃንስ ሙሉ ኣብ መወዳእታ ምኽዳን ከፋት መትረባት ዝናብን ምጽጋን ዘዕለቕለቕ ቦታታትን ኣብ ደቡባዊ ሸነኽ፣ ከምኡ እውን ምስፋሕ ኣገልግሎት ረሳሕ ፈሳሲ፣ ጽገና ዓበይቲ መስመራትን ኣብ ሰሜናውን ደቡባውን ክፋል ካብ ናይ መጻኢ መደባቶም ከም ዝኾነ ጠቒሱ፣ ሕብረተሰብ ነቲ ብኸቢድ ወጻኢታት ዝዋደድን ዝጽገንን ዘሎ ትሕተ ቅርጺ ብግቡእ ክጥቀመሉን ክከናኸኖን ኣተሓሳሲቡ። ኣብ ንኡስ ዞባ ሎጎ ዓንሰባ ኣብ ሕጊ ዘሎ ኣፍልጦ ብምብራኽ ምስ ፖሊስ ዝግበር ምትሕብባር ንምዕባይ ዝዓለመ ኣስተምህሮታት ንህዝብን ተምሃሮን ተዋሂቡ። ኣዛዚ መደበር ፖሊስ መቐርካ ካፒቴን ኪዳነ ፍትዊ ኣብ ዝሃቦ መግለጺ፣ እቲ ካብ ወርሒ መጋቢት ጀሚሩ በብእዋኑ ዝወሃብ ዘሎ ኣስተምህሮ ቀንዲ ዕላምኡ ንቕሓት ነበርቲ ክብ ብምባል ተርእዮ ገበናትን ሓደጋታት ትራፊክን ንምንካይን ንምክልኻልን ምዃኑ ብምጥቃስ፣ ድሮ ኣብ ሸውዓተ ምምሕዳራት ከባቢ ተኻይዱ ከም ዘሎን ቀጻሊ ምዃኑን ገሊጹ። ኣብቲ ኣስተምህሮ ኣብ ተራ ህዝቢ ብሓፈሻ፣ ተምሃሮ ድማ ብፍላይ ኣብ ምክልኻል ገበንን ሓደጋታት ትራፊክን፣ ምውጋድ መርዓ ትሕቲ ዕድመ፣ ከምኡውን ኣብ ቀጽሪ ኣብያተ ትምህርትን ካብኡ ወጻእን ዝዝውተሩ ነውርታትን ሓደገኛነቶምን ዝርዝራዊ መብርሂ ተዋሂቡ። ካፕቴን ኪዳነ ኣብ መወዳእታ፣ ተምሃሮ ብስነ ምግባርን ዲሲፕሊንን ብሩህ መጻኢኦም ንኸውሕሱ ኣብነታዊ ኣካይዳ ክህልዎም ብምልባው፣ ኣብዚ መዳይ እዚ ተራ ወለድን ኣብያተ ትምህርትን መሰረታዊ ከም ዝኾነ ኣፍሊጡ። ተምሃሮ ብወገኖም፣ እቲ ሕጊ ጠቀስ ኣስተምህሮ ንዝጸንሖም ድሩት ኣፍልጦን መረዳእታን ብምስፋሕ፣ ኣብ ምክልኻል ገበናትን በደላትን ሓደጋታት ትራፊክን እጃሞም ከበርክቱ ዘተባብዕ ስለ ዝኾነ፣ ቀጻልነት ክህልዎ ሓቲቶም። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ብወገኑ፣ ብባህልን ክብርታትን ሕብረተሰቡ ዝተኾስኮሰ ቆልዓ ኣብ ገበን ክወድቕ ዘሎ ተኽእሎ ኣዝዩ ጸቢብ ምዃኑ ብምግንዛብ፣ ስድራ ቤታት ኣብዚ መዳይ እዚ ብዕቱብነት ክሰርሓ ኣዘኻኺሩ። ነበርቲ 12 ዓድታት ንኡስ ዞባ ማይምነ ጥዕንኦምን ጽሬት ከባቢኦምን ንምውሓስ ኮም ዝመርሖ መደባት ከባቢያዊ ጽሬት ተግቢሮም። ብ8 ግንቦት ኣብ ዝተኻየደ ጽምብል፣ ሓላፊ ህዝባዊ ጥዕና ኣብቲ ንኡስ ዞባ ኣቶ ሓጎስ ሃብተማርያም ኣብ ዘስምዖ ቃል፣ ዓድታት ንዘዋደድኦ ዓይኒ ምድሪ ብግቡእ ክጥቀማሉን ቀጻልነቱ ከውሕሳን ተላብዩ። ኣብ ንኡስ ዞባ ማይ ምነ ካብ 76 ዓድታት እተን 67 ነቲ መደባት ብምልኣት ከም ዘተግበራ ጠቒሱ ድማ፣ ተሪፈን ዘለዋ ትሽዓተ ዓድታት ኣብ ምጽፋፍ ከም ዝርከባ ሓቢሩ። ሓላፊ ማእከል ጥዕና ንኡስ ዞባ ማይ ምነ ነርስ ሙልጌታ ገብረ ዮሃንስ ብወገኑ፣ ኣብተን ነቲ መደብ ብምልኣት ዘተግበራ ዓድታት ብጉድለት ጽሬት ዝኽሰቱ ሕማማትን ሳዕቤናቶምን ከም ዝነከየ ገሊጹ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ድማ፣ ኣገዳስነት እቲ መደብ ኣብ ምውሓስ ጥዕና ዜጋታትን ጽሬት ኣከባብን ልዑል ስለ ዝኾነ፣ ከምቲ ኣብ ትግባርኡ ኣብ ምዕቃቡ ዕቱብነት ክህሉ መኺሩ። እዚ ከምዚ ኢሉ እንከሎ፣ ኣብ ሓውሲ ከተማ ማይ ምነ ተመሓላለፍቲ ሕማማት ንምክልኻል ብ27 ሚያዝያ ወፈራ ጽሬት ከም እተኻየደ ደንጉዩ ዝበጽሓና ሓበሬታ ኣፍሊጡ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ቱርኪ ንኪዳን ሰሜን ኣትላንቲክ ኔቶ ዝቃወም ሰላማዊ ሰልፊ ተኻይዱ። ኣብ ኣፍ ደገ እቲ ኣብ ኣውራጃ ኣዳና ተደኪኑ ዝርከብ መዓስከር እቲ ኪዳን ዝተኣኻኸቡ ኣማኢት ሰልፈኛታት፣ እቲ መዓስከር ክዕጾን ቱርኪ ምስቲ ኪዳን ዘለዋ ዝምድና ክትበትኽን ጸዊዖም። ኔቶ ኣብ ጎረባብቲ ሃገራት ብዝወስዶ ግጉይ ወተሃደራዊ ውሳነታትን ዝኽተሎ ፖሊስን ቀንዲ ጠንቂ ቅዝፈት ሰላማውያን ሰባትን ማሕበረ ቁጠባዊ ቅልውላውን ኮይኑ ከም ዘሎ ዝገልጹ ሰልፈኛታት፣ እቲ ኪዳን ኣብቲ ዞባ ዝገብሮ ንጥፈታት ምስ ዘየቋርጽ ሳዕቤናቱ መሊሱ ከም ዝኸርር ሓቢሮም። እቶም ሰልፈኛታት፣ ኔቶ ካብ ቱርኪ እናተበገሰ ኣብቲ ዞባ ብሓፈሻ፣ ጎረባብቲ ሃገራት ድማ ብፍላይ ዘካየዶ ምትእትታውን ቀጥታዊ ወተሃደራዊ ወፍርን ቀንዲ ጠንቂ ጸጥታውን ወተሃደራውን ቅልውላው ሃገሮም ከይከውን ከም ዘስግኦም ገሊጾም። ኣብ ኣውራጃ ኣዳና ተደኪኑ ዝርከብ መዓስከር ሓይሊ ኣየር ኔቶ ንዝሓለፈ ዓመታት ካብ ስራሕ ወጻኢ ኮይኑ እኳ እንተጸንሐ፣ ኣብዚ እዋን ምስ ምውላዕ ኲናት ዩክሬን ኣብ ንጡፍ ኣገልግሎት ከም ዝርከብ እየን ማዕከናት ዜና ዘጋውሓ ዘለዋ። ፊንላንድ ናብ ኪዳን ሰሜን ኣትላንቲክ ኔቶ ንምጽንባር ትማሊ 15 ግንቦት ብወግዒ ሕቶ ከም ዘቕረበት ተገሊጹ። ናብቲ ኪዳን ንምጽንባር ውጥን ከም ዘለዋ ክትገልጽ ዝጸንሐት ሽወደን እውን ተመሳሳሊ ሕቶ ንምቕራብ ትሸባሸብ ከም ዘላ ተሓቢሩ። ሩስያ መልሰ ግብሪ ናይቲ ስጉምቲ ክትወስድ ምዃና ክትሕብር እንከላ፣ ኣባል ኔቶ ዝኾነት ቱርክ እውን ንምጽንባር ናይተን ሃገራት ተቓውሞኣ ገሊጻ ኣላ። እዚ ከምዚ ኢሉ እንከሎ፣ ጀርመን ተግባራውነት ናይቲ መደብ ንምቅልጣፍ ከም እትሰርሕ ኣፍሊጣ ኣላ። ብኣንጻሩ ድማ፣ ቱርኪ ንምጽንባር ሽወደንን ፊንላንድን ናብ ኔቶ ብትሪ ከም እትቃወሞ እያ ትሕብር ዘላ። ሚኒስተር ጉዳያት ወጻኢ ቱርኪ መቭሉት ኮፋሶግሉ ኣብ ዝሃቦ ጋዜጣዊ መግለጺ፣ እተን ክልተ ስካንዲናቭያውያን ሃገራት ምስ ሽበራዊ ጉጅለ ሰልፊ ሰራሕተኛታት ኩርዲስታን ማለት PKK ዘለወን ዝምድና ክበትካ፣ ከምኡውን ኣብ ልዕሊ ሃገሩ ዘንበርኦ እገዳታት ሸመተ ኣጽዋር ከልዕላ ጸዊዓ። ንፊንላንድን ሽወደንን ናብ ኔቶ ንምጽንባር ዝካየድ ዘሎ ምሽብሻብ መቐጸልታ ናይቲ ሃገራት ምዕራብ ንሩስያ ናብ ወተሃደራዊ ከበባ ንምእታው ዘካይድኦ ዘለዋ ንጥፈታት ምዃኑ መንግስቲ ሩስያ ክወቅስ ጸኒሑ ኣሎ። ምትእትታው ሃገራት ምዕራብ ንጸጥታ ሰሜንን ምብራቓን ኤውሮጳ ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ የጠንቅቑ። ብ14 ግንቦት ኣብ ከተማ ቡፋሎ ሕቡራት መንግስታት ኣሜሪካ ብዝተኻየደ ዓሌታዊ ጽልኢ ዘበገሶ ምዃኑ ዝተገልጸ መጥቃዕቲ ፈኲስ ብረት ብውሕዱ 10 ሰባት ተቐቲሎም። በቲ ኣሜሪካውያን ኣፍሪቃውያን ብብዝሒ ኣብ ዝጥቀሙሉ ከባቢ ዝተፈጸመ መጥቃዕቲ ሰለስተ ከም ዝቖሰሉ ተፈሊጡ። 11 ካብቶም ዝተቐትሉን ዝቖሰሉን ግዳያት ጸለምቲ ኣሜሪካውያን ኣፍሪቃውያን ብምዃኖም፣ እቲ ፍጻመ መቐጸልታ ናይቲ ኣብ ኣሜሪካ ዝካየድ ንጸለምቲ ዕላማ ዝገበረ መጥቃዕቲ ምዃኑ ናይ ቀረባ ተዓዘብቲ ይጠቕሱ። ነቲ መጥቃዕቲ ዘካየደ ወዲ 18 ዓመት ኣሜሪካዊ ኣብ ትሕቲ ቀይዲ ከም ዝኣተወ ተገሊጹ። እዚ ከምዚ ኢሉ እንከሎ፣ ትማሊ 15 መጋቢት እውን ኣብ ደቡባዊ ካሊፎርኒያ ኣብ ቤተ ክርስቲያን ብዝተፈጸመን ዓሌታዊ ጽልኢ ዘንቀሎ ምዃኑ ዝተገልጸን መጥቃዕቲ ፈኲስ ብረት ሰብኣዊ ክሳራታት ከም ዝወረደ ተሓቢሩ። በቲ መጥቃዕቲ ብውሕዱ ሓደ ሰብ ከም ዝሞተን ሓያሎ ከም ዝቖሰሉን ዝጠቐሱ ሰብ መዚ ጸጥታ ካሊፎርኒያ፣ ነቲ መጥቃዕቲ ዝፈጸመ ኣብ ክሊ ዕድመ 60ታት ዝርከብ ጥርጡር ኣብ ትሕቲ ቀይዲ ከም ዝኣተወ ገሊጾም። ኣብ ኣሜሪካ ዓሌታዊ ጽልኢ ዝመንቀሊኡ ኣብ ልዕሊ ጸለምቲ ዝካየድ መጥቃዕትታት እናዓበየ ይመጽእ ከም ዘሎ ጸብጻባት የረድኡ። ሓይሊ ኣየር ሶርያ ብ15 ግንቦት ካብ እስራኤል ንዝተተኮሰ ሓያሎ ሚሳይላት ዒላምኡ ከይወቕዐ ከም ዘበርዓነ ኣፍሊጡ። ብመሰረት እቲ ሓበሬታ፣ እስራኤል ኣብ ኣውራጃ ሓማ 22 ሚሳይላት ከም ዝተኮሰት፣ 16 ካብኡ ድማ ከም ዝበርዓነ ተፈሊጡ። ብሰንኪ እቲ መጥቃዕቲ ሰለስተ ኣባላት ሰራዊት ሶርያ ዝርከቦም ብውሕዱ ሓሙሽተ ሰባት ከም እተቐትሉ ማዕከናት ዜና ሶርያ ሓቢረን ኣለዋ። እስራኤል ኣብ ልዕሊ ዕላማታት መንግስቲ ሶርያን ኣብታ ሃገር ኣብ ልዕሊ ዝርከብ ዒላማታት ኢራንን ተደጋጋሚ መጥቃዕትታት ከተካይድ ምጽንሓ ይፍለጥ። ኢራን ብወገና ከም መልሰ ግብሪ ናይቲ ኣብ ልዕሊ ዒላማታታ ዝካየድ መጥቃዕትታት ኣብ ዒራቕ ከም ዘሎ ኣብ ልዕሊ ትገልጾ መደበራት ስለያ እስራኤል ደብዳብ ከተካይድ ምጽንሓ ይዝከር። መንግስቲ ብሪጣንያ ንንግዳዊ ዝምድና ሰሜን ኣየርላንድን ኤውሮጳዊ ሕብረትን ዝምልከት ዘውጽኦ ሓድሽ ንግዳዊ ሕግታትን መምርሒታትን ኣብ መንጎ ብሪጣንያን ኣየርላንድን ንዝተበጽሐ ስምምዕ ሰላም ከምኡውን ንኣህጉራዊ ሕግታት ዝጥሕስ ከም ዝኸውን ቀዳማይ ሚኒስተር ኣየርላንድ ሓቢሩ። ቀዳማይ ሚኒስተር ሳይሞን ኮቨኒ ኣብ መግለጺኡ ንንግዳዊ ማሕለኻታት ሰሜን ኣየርላንድን ፍታሕ ንምንዳይ ኣየርላንድ፣ ብሪጣንያን ኤውሮጳዊ ሕብረትን ሓባራዊ ጻዕሪ ከካይዱ እዩ ጸዊዑ። መንግስቲ ኣየርላንድ ነዚ ጻውዒት እዚ ዘቕርብ ዘሎ መንግስቲ ብሪጣንያ ከም ኣካልቲ ካብ ኤውሮጳዊ ሕብረት ንምውጻእ ዝበጽሖ ስምምዕ ሰሜን ኣየርላንድ ብሓባራዊ ባጤራ ዩሮ ክትጥቀም ንዝኸተሞ ስምምዕ ዝጎሲ ሓድሽ ንግዳዊ ሕግታት ከም ዘውጽእ ድሕሪ ምሕባሩ እዩ። በዚ ድማ ብሪጣንያን ኤውሮጳዊ ሕብረትን ናብ ንግዳዊ ዘይምቅዳው ከየምርሑ ከም ዘስግእ እዩ ዝግለጽ። ንሎሚ ሶኒ 16 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ሰሜናዊ ቀይሕ ባሕሪ ዝርግሐን ተበጻሕነትን ማሕበራዊ ኣገልግሎታት ኣብ መነባብሮ ህዝቢ መስተርሆት ፈጢሩ። ኣብ ከተማ ኣስመራ ኣገልግሎት ረሳሕ ፈሳሲ ንምስፋሕ ዓበይቲ ዕማማት ተሰላሲሉ። ኣብ ንኡስ ዞባ ሎጎ ዓንሰባ ኣብ ሕጊ ዘተኮረ ኣስተምህሮ ንህዝብን ተማሃሮን ተዋሂቡ። ኣብ ቱርኪ ንኪዳን ሰሜን ኣትላንቲክ ኔቶ ዝቃወም ሰላማዊ ሰልፊ ተኻይዱ። ፊንላንድ ናብ ኔቶ ንምጽንባር ብወግዒ ሕቶ ከም ዘቕረበት ተገሊጹ። ኣብ ኣሜሪካ ዓሌታዊ ጽልኢ ዘበገሶ ምዃኑ ብዝተገልጸ መጥቃዕቲ ብውሕዱ 10 ሰባት ተቐቲሎም። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ።